ديما سلام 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 كمية لكم كمية لهوات أنا أملاح مسكن سنة أنا ولدش سلومني زبال بعد إنجليزي أمت بعد حدا رب خلطة عليه أبزوانزي كابسوني كسب عربي زلو كم فاينانشال أكاونتانت غينا سرح له بعد إنجليزي فاينانس أكاونتين بيزنس تمايره سلزي أو هاي سرح قال جن كاو حلف زبالة أني نعطي باشي نعطي دليت خان حزبي محجاز ويمس حزبي كون كم عباي زبل رأي لني سلزي أبتقولك أو عبيت أو درجة خباب حدا شيء زغون تمهار ميرنا لنا بس كبر حسب كلام زبل سلزي السوق جمير كمودة زبل مالتي كالي أبت personal finance و financial literacy زبلون بس حكي زي ميرنا لنا أبز وان زين مرز لنا ون entrepreneurship زبل شو عايز ربع حلو شو عايز حجي على عصر تخلط جمري زي كالي خابتي عربي حلف لنا أرام نقبر خاب استفلا عليه نهزبنا تكم بخيرات حواتنا ساتفو مدبون على مالتي سلازي زي مسل تنايلومي تمرتنا خاني نايلومي عدلي زبل تنايلومي عدل كمل كلنا غنتاي حري جميرنا حمود يا تعتون تاني قدم بلا حتتني قد من سلة دحرق عمت دحرق قلت عمت دحرق عسرت عمت أنا انتاي كم زخون كفلت إذا اللي نحرق وينه إثلومي زجبر زلخو خستوعلو خلالني مستوعالك نبل كلنا خان حد نجر كتل اللي خل خامو كوني الكاخد جبر خلخ إذا مالت نصرنت سلوا كايدخت كيت خلخ كم سبي الكازي كونكاس بنص صور زغني أكايدخت كيت خلخ لعلو خل خا سعبين كم زلوا مردا يا قلت تحت حاتتكم مجمرتا ناي سعبين مود أتا نتاي ندري أخا مود أتا أوت كام يا أخا مجرت جبرو سب من تاي زلله بفريو يا تفرق عني تاي توزيتي ወይ ትሳዕቤን እዩ ማለት እዩ ስለዚ እቲ መወዳእታ ፅቡቅ ክኸውን ካብቲ መጀመርታና ዝኾነ ክኸውን ንኽእል እዩ ግን መወዳእታና ምእንቲ ፅቡቅ ክኸውን ነቲ ናይ ሎሚ ዕድል ክንጥቀመሉ ኣለና እቲ ናይ ሎሚ ዘሎ ዕድል ክነስተውህሉ ኣለና ነቲ ናይ ሎሚ ዕድል ክንህቦ ኣለና ማለት ስለዚ ዓወት ዝበሃል በቲ ሓደ መዓልቲ እናሓስቦ ወይ በቲ ትማሊ ዝነበረና ሓሳብ ኣይውሰኒ ያ እንታይ ደኣ በቲ ሎሚ እንገብሮ እዩ ዝውሰን ሎሚ ከም ወልድሽ እንታይ ይገብር ኣለኹ يا صباح عبيناي درجة يخرج به وتي بتي لو معلت زوسنا زلخو بتي لو معلت زجور زلخو بويز والسن مالتي سلزي واقع نايتي زلو عدل زي متقام كم زلو نرد لنا واقع مالت نتزلو حجين تاينا نغفل زلنا مالتي نتنا يلوم عدل زي متقام إذا مالت ما جميركا زي مودع كخون خليو شللتنت كخون خليو تهكيت كخون خلي زخوانا كخون خلي اندحري زي نتقوم لحالينا جن كم زي تخفل عدايو أنا ماني بزح عدان يرني بزح كل كلغسي كريديت كارد مالتي ايفوت بقى بانك خيد كلغ سام تايمز ولا تكنزبي كو تخلغ هنا يريني ريت ستيتمنت او تتجنزب سحبين راح خيز زلني بانك يكسود لي كله نايتي بوست غيرم زغفل مخانس لزفلت كوفتو نايدلين نيره عدا صبغ يكونن بفلاي كان بتبب زي تم حضر عدا مالت ني نغزا خراي نغزا مورجيج ويون سون تطنقيقا وي ون ماكينه وين بيزنس تزي كوينو زي زي ناي دخون عينت عدانو من غبرو ማለት ንخداون تري نغله انتايو صبق يكون ስለዚ ነዚ ሎም ዘለኒ ዕድል ብዘይ ምጥቃመይ ኣነ ወልድሽ ነዚ ዘሎ ፀጋሎም ብዘይ ምጥቃመይ ከም ዘይ ተኸፍለ ዕዳኺ ይኩነኒ ከስተውል ይግባአኒ ማለት እዩ ያ ክሳዕ እቲ ዕዳ ሙሉእ ዝኽፈል ድማ ወለድ ኢኻ ትኸፍል ኢንተረስት ትኸፍል ያ ወለድ ቶም ባንክ እንታይ ገንዘብና እንዲኻ ወሲድካ ዘለኻ ትጥቀመሉ ሃሊኻ ትጥቀመሉ ሃሉ ኣይ ትጥቀመሉ ኸኣኒ እንታይ ክንገብር ኢና እዮም ዝክብልኻ እንታይ እዮም ዝብሉ تتقاملوا أي تتقاملوا هتي إنترست جن كتولد على لك سوري كتكفل لك أي بلخا مالتي سلزي واجا نايتي زلو نايتي لومي زلنا عدل ندحري أستوعب لنا له نحلمنا يدونجي خم زلنا ندحر تردينا حيلنا يتقف جزينا يباخن بزح نجر حلفنا خم زلو كوفت زلو مع صلومي سلبو زي حلفنا بو أتينا نتعدل سلزي تتقامنا له يعد صوص لزلو تبعتنا ينقس نرغب عدل كأنه واحد خيس لزلو مقررات زبازو حد ما بهوتنا نلوم دمو أمود داتا انتاي خون اتي نابرانا ما أزازي بلو يخون مالتي سلازي لومي انتاي عدل ألني كم ولدش نهوتك حتى زلني يا انتو زي كوينو زغف الواقع لزلو مالتي سلازي تيكن حتى زلنا حتى نهوتنا انتايو لومي زلن عدل مو جميري زحادكو انتاي اللو يا كل جزء عدل سلازلو تايلو كل جزء عدل سلازلو مالتي سلازي أب تمالك النبر زي كنا أب صباح أون كينا حالفنا أون كنشغل زي كنا لومي
በቃ ከዓዩ ዝግባኣኒ እሞ ከዝሓደክዎ ዘወንዘፍኮስ እንታይ ኣሎ ሕጂ እዚ ፀሓፍ ላይ ይብለኩም ተፅሒፍኩም ፀገም ይብሉም ፅሕፎ ንኽእል ኢና ብታሕቲ ማለት እዩ ግን ናይ ግድን እዚ ኣብ ሕለናና ዝፅሓፍ ልዕሊ ኩሉ ከዓኒ ወረቐትና ፅሒፍና ኣብ ንህና ኣጀንዳ ጌርና ክንምልሶ ዝግባአና ሕቶ እዩ እንተዘይኮይኑ እቲ ኣውትካም ከም ተቐዲምና ዝረኣናዮ ፀኒሕና ወድ ክንሪኦ ኢና እቲ ውፅኢት ንሱ ናይ ግድን ንሕና ኢና ተሓተቲ ክንከውን ስለዚ ሎሚ ዘለኒ ዕድል እሞ ጀሚረ ዘይሓረኮ እንታይ ኣሎ ማለት ናይ ሎሚ ሓይሊ ክንብል ከለና እንታይ ዓወት መዓልታዊ ዘነፅ በቃ በቲ መዓልታዊ ንገብሮ ያ መዓልታዊ ክንብል ከለና ሕጂ እቲ ሎሚ ክንገብሮ ዘለና ክንገብር ከለና እቲ ሎሚ ዘለና በቲ ዝከኣለና ዓቕሚ ክንዓዮ ከለና ማለት እዩ ስለዚ ህይወትና በዚ ናይ ሎሚ ዕድል ያ ቅርፂ ትሕዝ ዘላ እቲ ናይ ሎሚ ዘለና ልማድ ፅባሕ ክንወልሽ ኣብ ምንታይ ደረጃን ህይወተይ ክረኽባ ቅርፂ ክትሕዛ እዩ ፍረ ክኸውን እዩ ናይ ግድን ኢና ፍረ ክንፈሪ ማለት እዩ ያ ስለዚ ፅቡቕ ፍረ ክንፈሪ መታን ዕዉታት ክንከውን ግን እቲ ናይ ሎሚ ንዘርኦ ዘለና ዘርኢ እቲ ናይ ሎሚ ዘለና ዕድል ንጥቀመሉ ኣለና ዲና ኣይኮናን ክነስተውዕል ይግባአና ምክንያቱ ሕልሚ ብዘይ ስጉምቲ ሓሳብ ኮይኑ ዝተርፍ ሕልሚ ኮይኑ ዝተርፍ ኩሉ ዓይነት ሕልሚ ከዓ እንታይ እዩ ድሪም ፊቸር ኦሪየንትድ እዩ እዚ ማለት ድማ ናይ ፅባሕ ፍረ ኣብ ሎሚ ኮንካ ከተዓዮ ማለት ስለዚ ፅባሕ ሓበሬታ ትበና ሶሪ ትማሊ ሓበሬታ ናይ ሓበሬታ ኣለና ምክንያቱ ሕሉፍ ስለ ዝኾነ ፅባሕካ ተስፋ ኣለና ማለት እዩ ሎሚ ግን ዊ ሃቭ ቱ ደሊቨር ሎሚ ግን ክንዓይ ኣለና ሎሚ ግን ክንተግህ ኣለና ሎሚ ግን ኣብ መወዳእታ ንሓደ ነገር ክነብፅሖ ክንክል ኣለና ማለት እዩ ምክንያቱ ውሳኔ ዝበሃል መዓልታዊ እትገብሮ እዩ ሕጂ እትገብሮ እዩ ኣብ ተሓለፈ ዓመት ሲ ብሓደ ቦታ ከይደ ይምህር ነይረ ሲ ብዛዕባ ዝምሮ ዝነበርኩ ሲ ብዛዕባ ምውንዛፍ እዩ ነይሩ ሕጂ ሓደ ተሲኡ ድሓሪ ነጊርኒ በደንብ ዝተወደአ ፅቡቕ ነይሩ ሎሚ ሲ ኢልኒ ኣብዚ ዓዲ ብዓዲ እንግሊዝ ሲ ኖርማል ትቕፅዕ ኢኻ ታክሲ ድራይቨር ስለ ዝኾነ ብዙሕ መቕፃዕቶም ብፍላይ ታክሲ ድራይቨር ብዙሕ መቕፃዕቶም መፆም እዩ ብዙሕ ቦታ ስለ ዝኸዱ ሕጂ ኣብዚ ዓድኻ እንታይ እዩ እንድሕሪ 75 እንዲ ወላ 80 እዩ ዘሎ ሕጂ ኣብ ኖጭ ቱሹር ኣሎ ትኸፍሎ እንድሕሪ ቀልጢፍካ ቅድሚ 14 መዓልቲ ኣሎ ቅድሚ ትኸፊልካዮ 80 ትኸፍሎ 80 ፓውንድ ወይ 75 ፓውንድ ትኸፍል ማለት እዩ እንድሕሪ ክሳብ ቅድሚ 14 መዓልቲ ዘይከፈልካዮ ግን ዕፅፊ ዝኸይድ 150 ገለቢልካ ትኸፍሎ እታ ሰዓት ምሽት ነይሩ እቲ መደብ ስለዚ ሽዓ ከዓኒ በቃ ቁሩብ ሰዓታት ተሪፉ ነይሩ ትኬት ናብ ልዕሊ 14 መዓልቲ ክትከይድ ማለት እዩ ማለት ሲ ናይ ሎም ዘለና ዕድል እቲ ናይ ሎም ዘለና ውሳኔ ሕጂ ዝኸውን እብል ነይረሲ ተሲኡ ከይዱ ዝከፊልዋ መፅኡ ማለት እዩ ያ ድሓር መፅኡ ይነግረኒ ዘሎ ከምዚ ገይረሲ ኣዲሒንካ ነኳ ይኸብለ ነይሩ እቲ ሎሚ ክኸውን ዝግብኦ ፅባሕ ዕዳ ክኾነና ይብሉን ፅባሕ ጾር ክኾነና ይብሉን እቲ ሎሚ ክንዓዮ ዘለና ሎሚና ክንገብሮ ዘለና ሎሚና ክንጅምሮ ዘለና ማለት እዩ እንተዘይኮይኑ ግን እንታይ ዝኸውን በቃ ዝእከብ ነገር እዩ ዝኸውን እሞ ስለምንታይና ዘይንውድእ ጀሚርና ዘይንውድእ ስለምንታይና ነዚ ናይ ሎሚ ዕዮታት ዘይንጥቀመሉ ዘለና ምክንያቱ ናይ ግዜ ፀገም ስለ ዘለና ዲና ቢዚ ስለ ዝኾንና ዲና ኖ ኣይኮናን ገለገለ ሰባት ብዙሕ ከዓዩ ብዙሕ ከስልጡ ይረኣዩ ገለ ድማ ብኣንጻሩ ንግዚኦም ከባኽንዎ ይረኣዩ እንታይ እዩ ፀገም እንተኢልና ናይ ግዜ ፀገም ኣይኮነን ምክንያቱ ኣምላኽ ንኹልና ሓደ ዓይነት ግዜ ማዕረ ገይሩ ሂብና እንታይ ደኣ ናይ ንመን ቀዳምነት ንህብ ፕራዮሪቲ ያ ሎሚ ኣነ ዝሓደ ካሕዲ ከብዚ ኣለኹ ፕራዮሪቲ ስለ ዝኾነት ያ ፕራዮሪቲ ናተይ እንታይ ናይ ሎም መዓልቲ እዛ ሰዓት እዚኣ ፕራዮሪቲ እዚኣ ስለ ዝኾነት ብዙሕ ዕድመ ነይርኒ ብዙሕ ክዓዮ ዝግባአን ዕዮታት እውን ኣሎ ቀዳምነት ግን እዚኣ መፅያ ስለ ዘብዚኣ ኣለኹ ማለት እዩ ስለዚ እቲ ዕድልና ክንጥቀመሉ ንድሕር ኮይንና ከዓ ንና ኢና ቀዳምነት ንመን ኢና ቀዳምነት ንህብ ዘለና ማለት እዩ ያ ምክንያቱ ናይ ሎሚ ዕድል ስለ ዘይተጠቐምናሉ ግዜ ይብለይን ክንብል ፀኒሐ ክገብረ ዝመፅእ ዘሎ ዓመት ክገብረ እቲ ኣኽቢርና ንሪኦ ግን ሎሚ ኢና እናዓዮ ኣብዚያ ንሰማማዕ ዲና ያ እንድሕሪ ሓደ ነገር ተኽብሮ ኮይንካ ክቡር ንብረት ተሊካ እንታይ ኡፍ ኢኻ ዝብሉ ሓቂ ጥቡ ጌርካ ትሕዞ ናይ ሓደ ነገር ኣብ ሂወትና ዘለና ከዓኒ ነኽብሮ እንድሕር ኮይንና ናና ሕልሚ ናና ራእይ ክንዓዮ ዘለና ክንገብሮ ዝግባአና ክንበፅሖ ዝግባአና ብጣዕሚ ነኽብሮ እንድሕር ኮይንና ፕራዮሪቲ ኢና ንህቦ ቀዳምነት ኢና ንህቦ ማለት እዩ ስለዚ እቲ ሎሚ ዘገድሰና ኣብ ናይ ሎሚ መደብና ክኸውን ኣለዎ ማለት እዩ እንተዘይኮይኑ ግን ኣብዚ ስክሪን መጠመቱ ያ እዛ ገዛ ደስ ትብለካ ድያ እዛ ገዛ ደስ ትብለኩም መልሱለይ ኣይትብልኒ ሓቂ ደስ ኣይትብልኒ ያ በቃ
ፈሪሱ ከይንብሎ ኣሪጉ ከይንብሎ ዳርጋ ተወደእት እውን ኣይትመስልኒ ዘይተወድአ ዕድል ሶሪ ዘይተወድአ ሕልሚ ጀሚርና ዘይወዳእናዮ ንዕድልና ዘይንጥቀመሉ እንድሕር ኮይና ኸ ከምዚ እዩ ትናና ህያብ ዝኸውን ሓዲግ ምስሊ ኣለዎ ቅርፂ ኣለዎ ግን ፍረ ዘይብሉ መወዳእታ ዘይብሉ ማለት እዩ ያ ከምዚ ዘይተገልበጠ ቅጫ ዶ ክንብሎ ኣብ ኤርትራ ዘሎ ማለት እዩ ዘይተገልበጠ ቅጫ ያ ኣብዚ ዓዲ እኳ ብላዕልን ታሕትን ስለ ትበስል ብኩልያ ትበስል ኣብ ኤርትራ ግን ክትግልብጥ ኣለካ ክትበልዓ ኮይንካ ታ ቅጫ ወይ ታ ሕምባሽ ወይ ኣይደኖ ሕምባሻ ያ ስለዚ ከምኡ ድማ ንሕና እቲ ናይ ሎሚ ዘሎ ዕድልና እንድሕር ዘይንጥቀም ኮይና ዘይንጥቀመሉ ኮይና እንታይ ዝኸውን ልክዕ ከምዛ ገዛየ ማለት እዩ ኣነ ወልዲ ሰሎሙን ሂወተይ ከምዚ ክኸውን ኣይደልን ኣይ ዶንት ወንት ያ ከምዚ ስእሊ እዚ ስእሊ እዚ ግን ሕጂ ከፍርሃኒ ዘይኮነ ሎሚ ከሕርቐኒ ዘይኮነ እዚ ሎሚ ንሂወተይ ድሕሪት ክጎታ ኣብ ኣሕታ ክእትወኒ ከጣዕስኒ ዘይኮነ ኣይ ላቭ ዩ ሶ ማች ብጣዕሚ እየ ዘኽብረኩም ኣነ ከዓ ንማንም ዳውን ክገብር ኣይደልን ግን ከምዚ ኣብ ብርሃን ኮይነ ብሬህ ኢለ ዝረኣየኩም ዘለኹ ኣብ ብርሃን መፂና ሓቂ ክሳብ ዘይተኻታዕናዮ ከዓኒ ካብ ናፅነት ክንረክብ ከቢድ ክኸውን ያ እንተዘይኮይኑ ግን ሂወትካ እንታይ ዝኸውን ከምዚኣ ገዛ ይኸውን ማለት እዩ ያ ስም ኣሎ ሙሉእነት ዘይብሉ ይኸውን ማለት እዩ ብፍላይ እዚታት ኣብ ኤርትራ ብዙሕ ኢና ንሪኦ አንፎርቹነትሊ ኣብ ኣፍሪቃ ብዙሕ ይርአ ኣብ ኤሮጳ ብዙሕ ኣይረአኒ ኣብ ኤርትራ ሪኢኹም ኣለኹም ብዙሕ ገዛውቲ እንታይ ይገብር ኣይውዳእን ሲሚንቶ ጎዲልዎ ዶ ገለ ወረቓቕቲ ተሪፍዎ ዶ እንታይ ዶ ገንዘብ ባጀት ስለዘየለ እቲ እኹል ኣይፀንሕን ባጀት ከይበሉ ጀምሩ ኢሎም ጅምርዎ ባጌራ ትሓልፍ ማለት እዩ ስለዚ ዕድልና ነቲ ናይ ሎሚ ዕድል እንድሕር ዘይንጥቀም ኮይንና ጀሚርና ዘይንውድእ ሰባት እንተኮይንና እንኸፍሎ ዋጋ ኣሎ ማለት እዩ ነዚ ነፅቡቅ ጌርና ምእንቲ ክንርድኦ ሓንቲ እታ ዝፈትዋ መፅሓፍ ኣላ ኣብኡ እውን ብዙሕ ተጠቂሰ ዘሎ ሓሳብ ናይ ጆን ማክስወል ቱደይ ማተርስ ትብል ሎሚ ተገድስ እያ ትብል መፅሓፍ ኣላ መፅሓፍ እዚኣ ብዛዕባ ዘክትምባ ተስፋ ይገብር ኣይ ዶንት ቲንክ ሶ ብትግርኛ ተተርጊማ ዘላ ግን ብእንግሊሽ ዝበሃል ቋንቋ ብብዙሕ ስለ ዘላ ወይ እውን ኦዲዮን ክንሰምዖ ንኽእል ኢና ቱደይ ማተርስ ጆን ሲ ማክስወል ትብል ናይ ጆን ሲ ማክስወል እያ እዛ መዓልቲ እዚኣ ሲ ተገድስ እያ ትብል ስለዚ ንዘለና 5 ዝቆርፁ መዓልታ ክንገብሮ ዘለና እንታይ እዩ በዚአንስ ክንዘክር ሎም መዓልቲ ሕጂ ተሪፈን ዘለዋ ሰዓታት ወላ ማለት እዩ ናይ ሎሚ ረኣያና ከመይ ኣሎ ናይ ሎሚ ኣረኣያና ንምርፅ ኢና ኔጌቲቭ ዲኻ ዘለኻ ኮሪኻ ዲኻ ዘለኻ ናትካ ብዛዕባ ዘለካ ኔጌቲቭ ወይስ ኢነርጂ ዘለካ ዲኻ ኢነርጂ ዘይብልካ ዲኻ ትመስል ተግረምርም ዲና ዘለና ንሕጎስ ዲና ዘለና ኣቲዩድ ማለት ከመይ ንቐውም ከመይ ናና ኣረኣያ ብዛዕባ ኣመላኻኽታ ማለት እዩ ብዛዕባ ህይወት ዘለካ ኣመላኻኽታ ብዛዕባ ኩነታትካ ዘለካ ኣመላኻኽታ ብዛዕባ ብሓፈሻ ዓለም ኮነ ካልእ ከባቢና ዘሎ ኣመላኻኽታ ሎሚ ፖዚቲቭ ዲ ወይስ ኔጌቲቭ እዚ ገዳሲ ምክንያቱ ነቲ ዘለና ናይ ሎሚ ዕድል ክንጥቀመሉ ዘይክንጥቀመሉ ወሳንነት ስለ ዘለዎ ማለት እዩ ተኻለይቲ ነገዳሲ ዓቅድም ቢለ ዝበልኩ ቀዳምነት እንህቦ ነገር ናይ ግድን ኣለና ያ ሜንዩ ናይዛ መዓልቲ ቀዳምነት ሂብካዮ ንመን ሂብካዮ ያ ንመን ሂብካዮ ሎሚ ፍር ኤግዛምፕል ኣነ ሕጂ ሎም መዓልቲ ስራሕ ኣይነበረንን ስራሕ ዕረፍቲ ወሲደ ሙሉእ ቀዳምነት ኣብ ስድራይ ውዒሉ ያ ሙሉእ ቀዳምነት ኣብኦም ይውዒሉ ማለት እዩ ዝበዝሐ ያ ደቂ ሰም ኣለዉ ሕጂ ካብ ዘለኹ ማለት እዩ ቀዳምነት ናይዛ መዓልቲ ንመን ሂብየ ነይረ እንድሕሪ ንሶሻል ሚድያ ንኮለል መለል ንብዙሕ ነገር ዘይዓብስ ዘይጠቅም ነገር ሕጂ ኣይትግበርዎ የብለኩምኒ ምክንያቱ ውሽጥኩም ነግረኩም ከም ዘይግበር ሲ ንፈልጥ ኢና ሕልና ስለ ዘለና ማለት እዩ ግን ዕድል ኣለና ሎሚ ንመን ቀዳምነት ንህብ ማለት እዩ ቀዳምነት ንህቦ ነገር ናይ ግድን ስለ ዘለና ቁፅሪ 2 ጥዕናና ማለት እዩ ንሂወትና ንካናኸና ኣለና ዶ ወይስ ንዕንዋ ኣለና ኣብ ሓደ ኢና ክንረግዝ ዘለና ኣይሙቕ ኣይዝሑል ክትኮን ኣይትኽእልኒ ኢኻ ወይ ፀሓይ ኢኻ ትኸውን ወይ ብርሃን ወይ ፀልማት ወይ ብርሃን ወይ ፀልማት ሓቀይ ወይ ክረምቲ ወይ ሓጋይ ወይ ማይ ወይ ካብ ደረቕ ፃሚ እዩ ያ ስለዚ ንጥዕናና ከመይ ኣለና ሓደ ሕፅር ዝበለ ሓደ ንሂወት ኣነ ክገብሮ ዘለኒ ጥዕናይ ብዛዕባ መዝቃል ዝኣተኾ እንተልዩ ጥዕናይ ሞር ከከናኸን ማለት እዩ ያ ፅቡቅ ክደቅስ ፅቡቅ ክበልዕ ክዕርፍ ምክንያቱ ኣገዳሲ ስለ ዝኾነ ማለት ቁፅሪ 4 ምሕዝነት ዘለና ምሕዝነት ይዕንብብ ዘሎ ወይስ ይንእስ ኣሎ ወይስ ይፍርስ ኣሎ ወይ ይዓኒ ኣሎ ከመይ ኣሎ ቁፅሪ 5 ኣገዳሲትን ድማ ምሕሳብ እያ ትብል ያ ብዙሓት ሰባት ንኽሓስቡ ዝህኮይ ኣለዉ ከምኡን ከውን ይብልና ያ ኣብ ብዙሕ ሰሚናራት ኣነ ኣብ ዘይክትኮ ቦታ ዳርጋ የለን
ኣብ ብዙሕ መድረኽ ሰብ ምሂር ኣለኹ ፕሬዘንቴሽን ድዩ ኣብ ናይ ብናይ ስራሕ ድዩ ኣብ ከምዚታት ብዙሕ ዓይነት ገለገለ ሰባት ዝዝልችዎም ወይ ንኸሓስቡ ዝዝልችዎም ሰባት ኣለዉ ሪያሊቲ እያ ግን እቲ ክቡር ሰብ ግን ክቡር ሓሳብ ክሓስብ ኣብ ክቡር ነገር ድማ ክጸኒዕ እዩ ዝደሊ ስለዚ ምሕሳብ ድማ ሓንቲ ካብተን 5 ነቲ ዘለና ዕድል ቅርፂ ዝህባ ነቲ ዘለና ዕድል ናብ ሓደ ንኽበፅሕ ክሕግዘና ዝኽእላ እዩ ማለት እዩ ያ ስለዚ ናብቲ መወዳእታ ክወስደኩም እየ ሕጂ ናይ ሎሚ እንዲና ክንዛረብ ፀኒሕና ምሽ ቁርብ ከዓኒ ከፍርሃኩም እዩ ማለት እዩ ከፍርሃኩም እየ ክብል ከለኹ ሲ ስለ ትፈሩ ገለ ይኹንኩን ያ ቁርብ ትርክብ ዝኽእል ግን ንውሳነና ምእንታን ክፅብቕ ኣብ መወዳእታ ሓደ ሰብ ፃዕሩ ፍረ ፃዕሩ ክረክብ በረኸት እዩ ሓቀይ ሓደ ብዙሕ ግዜ ጉያ ተለማመደ ኣብ መወዳእታ ክሕጎስ ከሎ ኣብቲ መድረክ ክዲብ ክትሪኦ ከለኻ ወላ ኤርትራዊ ብምዃኑ ጥራሕ ክንደይ ንሕጎስ ቢናም ዝሓለፈ ዓመት ከምኡ ገብር ነይሩ ብዙሕ ግዜ ምስ ንሕጎስ ነርና ሓቀይ ምክንያቱ ዓወት ናቱ ንዓና እውን ሼር ንገብሮ ነርና ማለት ስለዚ እቲ መወዳእታ ንድሕር ክንፈልጦ ክኢልና መወዳእታ እንታይ ምዃኑ ድማ ብዛዕባኡ ክነስተብል እንድሕር ጀሚርና እቲ ብዛዕባ ናይ ሎሚ ዘለና ዕድል ናይ ምጥቃም ቀሊል እዩ ክኸውን ምክንያት ኣይክነብዝሕ ኒና ማለት እዩ ክገብረ ክዓየ ክንብልሲ ናይ ግድን እዩ ክኸውን እሞ ሰባት ብዝያዳ እንታይ እዮም ዝጠዓሱ ኣብ መወዳእታ ዕድሚኦም ሲ እንታይ እዮም ዝጠዓሱ ተኢልና ነዚ መፅናዕቲ ዝወሰደት ብርኽቲ ኣደን በላ ብሮንዌር ትበሃል ኣውስትራልያዊት ኣላትና ማለት እዩ ብሂወት ኣላ ምናልባት ናታ ኢንተርቪው ኣብ ዩቱብ ኣብ ገለ ክሰምዖ ትኽእሉ ኢኹም መፅሓፋ እውን ክትረኽቦ ትኽእሉ ኢኹም the 5 regret of the dying ትብል ማለት እዩ ያ እንታይ እያ ገይራ እዚኣ ከምዚ ኣብ ፋይናንስ እያ ሰርሕ ነይራ ኣብ ፋይናንስ ሰርሕ ነይራ ብዙሕ ገንዘብ ረኺባ ብዙሕ ሂወታ ዝልውጥ ብዙሕ ነገር ረኺባ ኣብ ሂወታ ማለት ሲ ገንዘብ ነይሩ ሆሊደይ ዱ ትኩሉ ክትገብሮ ዝግባኣ ሲ ጌራቶ ዕጋበት ግን ሲኢናትሉ ሂወታ በቲ መዓልታዊ ሂወታ ግን ክትሕጎስ ኣይከኣለትን እዚስ ዕድለይ ኣይኮነን ዕጫይ ኣይኮነን ከምዚ ክነብርስ ኣይደልን ኢላ ከዓ ሽዑ መወዳእታ ካልእ ስራሕ ጀሚራ ማለት እዩ ትጀምሮ እቲ ስራሕ ከዓ ከም ነርስ ኮይና ትሬኒን ክሰርሕ ጀሚራ ማለት እዩ ከም ነርስ ኮይና ክትሰርሕ ከላ ግን ኖርማል ነርስ ጥራሕ ኣይኮነት ነይራ ማለት እዩ ኣብዚ ናይ መወዳእታ ዕድመ ዘለው ኣብ ሆስፒታላት ምናልባት እቶም ዝሰርሑ ትፈልጡ ኢኹም ያ ናይ ዓበይቲ ናይ መወዳእታ ሓደ ሰብ ብዕድመ ጥራሕ ዘይኮነ ዋላ ንእሽተይ ክኸውን ንኽእል እዩ ጥራሕ እቲ ናይ ገለ ሃሳይ ቀታሊ ሕማም ዝህልዎ ማለት እዩ ኣብቲ ናይ መወዳእታ በቲ ሜዲክ ተርሚናል ብልዎ ወይ ከዓኒ ናይ መወዳእታ ተርሚናል ክንከልናስ ናይ መወዳእታ ብሕፅር ዝበለ ማለት እዩ ኣብኡ ብሕክምና በቲ ዶክተር ይንገሮም ሓደ ቁሩብ መዓልታት ተሪፊካ ኣሎ ሓደ ሰሙን ተሪፊካ ኣሎ ተበዚሑ ከዓኒ ዕድለኛታት ኮይኖም ከዓ 2 ወርሒ ቁሩብ ኣዋርሕ ተሪፊካ ኣሎ ስለዚ ኪድ ገዛኻ ወይ ቦታ ኣሎ ናይ ከምኡ ብፍላይ ኣብ ኤውሮጳ ኣሜሪካ ኣለውን ኣብኡ ኮይድካ እቲ ተሪፍና ካዘላ ግዜ ምስ ድረኻ ትሕልፎ ማለት እዩ ስለዚ ምስኦም ክሰርሕ ጀሚራ ማለት እዚ ኸ እምብዚ ዓጋበት ፈጢርላ ካብቲ ባንክ ኮይና ብዙሕ ገንዘብ ዘለዎ ብዙሕ ነገር ትርእየሉ ብዙሕ ብልጭልጭ ዘለዎ ኣብቲ ምዞም ሰባት ኮይና ትሕልፎ ዘላ ሂወት ኣዝዩ መሲጥዋ ኣብኡ ክትዓይ ጀሚራ ግን ብሮኒ ግን እትሓስብ ሰብ እያ ነይራ ክትሓቶም ከዓ ጀሚራ ያ ኢንተርቪው ክትገብረሎም መፅናዕቲ ክትወስድ ጀሚራ ማለት እዩ ብሓቂ ኣገዳስነት ዝኾነ ንምርዳእ ናይ መወዳእታ ክትጥምት ኣለና ማለት እዩ ናይ መወዳእታ ናይዞም ሰባት እዚኦም ሲ እንታይ ኸውን ነይሩ ኢልና ንሓስብ እንታይ የብሉ ነይሮም ብዛዕባ ደቆም ድዮም ተዛሪቦም ብዛዕባ ገንዘብ ድዮም ብዛዕባ ዝነበሮም መሬት ድዩ ብዛዕባ ዝነበሮም ዲግሪ ድዩ ብዛዕባ እንታይ እዮም እዞም ሰባት እዚኦም ዕድል ስለዚ ይብሎም ማለት እዩ ያ ስለዚ እዛ ብሮንዌር ትበሃል እንታይ ኢላ ናይ መወዳእታ መዓልታቶም ምስ ሰባት ንዓመታት ምስ ሕለፈት ክትሓቶም ጀሚራ ማለት እዩ ብዛዕባ ግን ስርሖም ዝኸሰርዎ ዩኒቨርሲቲ ዘይከዱ ወይ ዩኒቨርሲቲ ዝኸዱ ትካል ዝመስረትዎ ወይ ብዙሕ ብዛዕባኡ ግን ክጠዓሱ ኣይሰምዓቶምን ሓንቲላ መዓልታዊ ዕድል ዘይተጠቐሙላ እታ ናይ ሎሚ ርእስትና ማለት እዩ ናይ ሎሚ ዕድል ነታ ናይ ሎሚ ዕድል ግን ክጥቀሙላ ኣይከኣሉን እንታይ ኣሳን እንታይ ነይሩ ተኢልና ክንፀኒሕና ንሪና ብዛዕባ ምንባርን ሂወትን ግን ብዙሕ ጣዓሳ ሰሚዓ ማለት እዩ ብዛዕባ ናይ ሎሚ ጣዓሳ ግን እንታይ ይመስል ስለዚ እተን 5 ጣዓሳታት ድማ እንታይ እየን እንተኢልና ካብቲ መፅሓፍ ክንረኽበን ንኽእል ኢና ቀዳመይቲ ጣዓሳ እንታይ ረኺባ እዛ ሰብ እዚኣ እቶም ኣብ መወዳእታ ዘለው ሰባት መወዳእታ ናይ ዕድሚኦም ዘለው ውሑድ መዓልታት ተረፎም ተቐዳመይቲ ጣዓሳናቶም እንታይ ነይራ ተኢልና ምስ ነፍሰይ ሓቀኛ ይነበርኩን እያ ትብል
እዚኣ ኣነ ምስ ኣንበብኳ እዛ መፅሓፍ ካብ ልበይ እንደ ተሰሚዕኒ ምክንያቱ ንዓይ ካብ ብዙሕ ነገር ኣብ ውሽጠይ ስለ ፀንሐ ገለ ኣብኡ ማለት እዩ ምስ ነፍሰይ ሓቀኛ ይነበርኩን ሕጂ ኣምሳልነት ዝፈቱ ገለ ማለት ኣይኮነን እንታይ ንሰብ ክሕጉስ ዝነብር ማለት እዩ ነብስኻ ሓቀኛ ተኮይንካ እኮ ንሰብ ክትሕጉስ ንሓደ ክትሕጉስ ንሓደ ክተጣቂዕ ምስ ሓደ ከይድካ ገለ ክትገብር ንሂወትካ ኦኔስ ዘይምዃን ማለት ቁፅሪ 2 ብዙሕ ስራሕ ክስራሕ ኣይነበረንን ኢሎም ማለት እዩ እንታይ ማለት እዩ ብዙሕ ስራሕ ህኩይ ምዃን ኖ ኣይኮነን እንታይ ዳ ንኩሉ ሓዲጎም ኣብ ስራሕ ጥራሕ ዝፅመዱ ነይሮም ማለት እዩ ቁፅሪ 3 ስምዒተይ ክገልፅ ትብዓት ኣይነበረንን ሕርቃኖም ክገልፁ ይከኣሉን ፍቅሮም እውን ክገልፁ ይከኣሉን ብስቕታ ግን ተሳቂዮም ማለት እዩ ቁፅሪ 4 ምስ ስድራይን ኣዕሩኽተይን ግዜ የሕለፍኩን ያ መቐረት ኣበይ እዩ ዘሎ ኣብ ሕብረት ዋላ ኣብ መፅሓፍ ቅዱስ እንታይ ዝብል ኣሎ ጥቕሲ መሲልኩም ኣሕዋት ሓቢሮም ክነብሩስ ክንደይ ሰናይን ጥዑምን ያ ደቂ ኣቦን ኣደና ይኹን ዝብል ዘሎ ሕጂ ኣሕዋት ከምዚ ሕጂ ዘለና ኣሕዋት ኮይንካ ምንባር ጣዕሚ ኣለዎ እንተዘይ ኮይኑ ግን ጣዓሳ የምፅእ እዩ ኢንፋክት በይነይ ትብል ድሕሪ ኮይንካ በይንኻ ትዕፆ በይንኻ ገለ ኮይንካ ንሕማምን ንብዙሕ ነገር ኢኻ ተቃላዕ ማለት እዩ ስለዚ ምስ ስድራይ ንዕሩኽተይን ግዜ የሕለፍኩን ከዓ ራብዒት ነይራ ማለት እዩ ሓሙሸይቲ ናይ መወዳእታን ንሂወተይ ክትሕጎስ ኣይፍቀድኩላን ዘገርም ንሂወተይ ክትሕጎስ ኣይፍቀድኩላን ማለት እዩ ስለዚ ተቐዳሚቲ ጣዓሳ እንታይ ነይራ ምስ ነፍሰይ ሓቀኛ ኣይነበርኩ ነዚ ማለት ድማ ከምቲ ሰባት ዝደልይዎ ክነብር እየ ዝነብር ነይረ ተቐባልነት ንምርካብ ዘይንሶም መሲሎም ማለት እዩ ኣብ ክንዲ ትርጉም ዘሎ ምንባር ከም ሰበይ ኢሎም በቃ ናብርኦም ዓመታቶም ወዲኦሞ ማለት እዩ ናይ ገዛ ርእሶም ድምፂ ብምዕባስ ናይ ካልኦት ድምፂ ድማ ዓው ኣቢሎም ዝኽዱ ሰባት እዮም ነይሮም ንዘለዎም ሕልሚ ሓደ መዓልቲ ክገብሩ ኢሎም ዘዳናጎዩ ምእንቲ ሰባት ክቕበልዎም ንሓቅነቶም ኣሕሊፎም ዝሃቡ ሰባት ነይሮም ምስ ነፍሰይ ሓቀኛ ኣይነበርኩን ቀዳሚት ጣዓሳ ቱ ሌይት ያ ደንጊዮም ግን ቁርብ ካብ ልብኻ ኢለ መጀመርታ ኢለ ምናልባት ስሚዕትኩም ተተንኪፈኩም የቕሬታ ኣልሚዝ ከዓ ስለ ዘላ ኩልና ኣለና ብሓንሳብ ኣለና ማለት ብሓፈሻ ካልኦት እውን ኣለዉ ተደጋጊፍና ግን ምርጫና ሎሚ ምእንቲ ክፅብቕ ናብ መወዳእታ ኢና ንኸይድ ዘለና ያ ናብ ጭንቀት ዘሎ ይኹን ክንወስደኩም ዘለኹ ናይ መወዳእታ ወስደኩም ኣለኹ ምክንያቱ ኣብ ሎሚ ኮይንካ እንድሕራ ማዕዲኻ ፅባሕ ውፅኢቱ ትፍረ ተሪእኻ ሎሚ ዝበለፀ ምእንቲ ክትውስን ማለት እዩ ነቲ ናይ ሎሚ ዕድል ምእንቲ ክትጥቀመሉ ናይ መወዳእታ ዘሎ ውፅኢት ናይ መወዳእታ ዘሎ ፍረ ምስትውዓል ክልወካ ኣለዎ ነዞም ሰባት እዚኦም ዕድል ኣይረኸቡን ምክንያቱ ድሕሪት ክምለሱ ይክእሉን እዮም ሕጂ ንሰባት ከይዶም ኖ ከይብልዎም ኦልሬዲ ባዕራት እዮም ዘለዉ ንመን እዮም ከይዶም ሕጂ ክሕጉስ ክፍትም ቱ ሌይት ትብሎ ብዕን ከምዚ ኣብ ኤርፖርት እንዳጉያኻ ከይድካሲ ሓንቲ ደቂቕ ምስ ተረፈትካ እታ ጌት ትዕፆም ሞኒ በቃ ሽዑ ተናፋሪስ ሓዲጋ ክትከይድ ከላ ያ ኣብታ ኤርፖርት ሓድር ወይ ከም እንደገና ንፅባሓይቲ ክትቆርፅ ብፍላይ ሎንግ ፍላይት ኮይኑ ከዓኒ ዋላ ሓደ መዓልቲ ክወስደልካ ክእል ወይ እውን ትሬይን ትፅቢያ ፀኒሕኻ ቁሩይ በረዲ ዘሎ ሰዓት ድኸውን ዲኻ ዋላ ፍርቂ ሰዓት ተፀቢኻያ ገና ኸኒ በቃ እንዳቐረብካ ከለኻ ወናብቲ ስቴሽን እንዳኻድካ ከለኻ ሓዲጋ ክትከይድ ከላ ማለት እዩ እንታይ ባዘራ the train has already left ነዞም ሰባት እዚኦም ግን እታ ትሬይን እንታ ከይዳ እታ ትሬይን ንዓና ግን ዕድል ኣለና እስኪ ዕድል ኣለኒ በሉ ኣይሚኔት ካብ ልቦ ማለት ይፀሓፍለይ ደስ ክብለኒ ኸንዓይ ኣነ ወልድሽ ሰሎሞን ሎሚ ዕለት 8 ወርሒ 1 2026 ዕድል ኣለኒ ንኣምላኸይ ካብ ልበ እየ ዘመስግኖ ብሓቂ እዚኣ ንዓይ ብፍላይ ፍሉይ ትርጉም እኒ ዘለዋ ምክንያቱ ኣብቲ ባሕሪ ከለኹ እታ መርከብና ንሞት ምስ ጠፍአት ቅድሚ ክንደይ ዓመታት ሂወተይ እውን ሞት በፂሓ ኢለ በቃ ምፀሊና ገለ ኩሉ ምስ ገበርና ኣምላኸይ ሓንቲ ዕድል ተሂብካኒ እዘን ኣጋረይ ካብዛ መሬት ተረጊፀንሲ ሕያዋይ ሰብ ክኸውን እየ ጥዑይ ሰብ ክኸውን እንደ ኢለ ኣምላኽ ክዕድል ሂብኒ ኣብ እግረይ እዘን ኣጋረይ ኣብ መሬት ረጊፀን ስለዚ ዕድል ንዓይ ፍሉይ ትርጉም እዩ ዘለዎ ንብዓት ከይመፃነሲ ይሕዙ እየ ዘለኹ ያ ስለዚ እንድሕሪ ተረዲእና ሎሚ ከዓኒ ዕድል ኣለና ስለዚ ኣነ ዕድል ኣለኒ ኢልኩም ፀሓፉ ዕድል ኣለኩም ዕድል ኣለና ሎሚ በቃ ምስድራና ክንዕርቕ ዕድል ኣለና ትካል ክንምስርት ዕድል ኣለና ክንምርዖ ዕድል ኣለና ክንወልድ ዕድል ኣለና ክንመሃር ዕድል ኣለና
ብዓብኡ ከዓ ክንነብር ዕድል ኣለና እዞም ሰባት እዚኦም ግን ዕድል ኣይነበሩን እንታይ እዮም ተቐዳሚት ነይራ ምስ ነፍሰይ ሓቀኛ ኣይነበርኩን እሞ ናይ ሎሚ ዕድል እንታይ እዩ ዕቃበ ክብርታት ናይ ህይወትና ንፍለጦ ንስዓቦን ከም ዕቃበ ክብርታት ናይ ህይወትና ንፍለጥ ከም እምነትና ንንበር ከምቲ ንሰብ ኢልካ ኣይትጎተት ከም እንዴትሮ ክትጉተት ይብልካ ማንም ሰብ ክጎተና ይብሉን ማለት እዩ ደቀይ ንኣሽቱ እዮም ዘሎ ብጣዕሚ እዮም ንኣሽቱ 8-6 እዮም ዘሎ ግን ክጎቶም ከማንስ ኣይደልይን ኢና ኣነ ኣዝየ ዝኽብሮም ክጎቶም ክብለኩም ከለኹ ሲ እንዳረዳእኹ ኦፍኮርስ ዲስፕሊን ብዙሕ ኣሎ ዝገብሮ ግን ክጎቶም ማንም ሰብ ድሕሪ ሕጂ ክጎቶም እውን ኣይደልይን እየ ማለት እዩ ስለዚ ንሕና ድማኒ በቃ ምስ ነፍስና ሓቀኛታት ንኹን ማለት እዩ ንግደፉ ኩሉ ንሕደጎ ማለት እዩ እቲ ኣምላኽ ዝበሎ ክኸውን እንዲ ንሕና ዝበልና ንሕና ክንገብሮ ዘለና ግን ክንገብሮ ኣለና ማለት እዩ ስለዚ ምስ እምነትና ምስ ሓቅነት ዝኸይድ ውሳነ ክንውስን ይግባአና እዩ ማለት እዩ ምስ ክብሪና ህይወትና ዘይከይድ ኩሉ ዓይነት ዕድመ ኣብ ውሽጥኻ ግጭት ዝፈጥር ኣብ ሕልናና ኮይኑ ድማኒ ኩናት ዝፈጥር ዓይነት ውሳኔ ሎሚ ደው ክነብሉ ዕድል ኣለና እንተዘይ ኮይኑ ልክዕ ከምዞም ኣቦታትናን ኣዴታትና እንታይ ኢና ክንብል ምስ ነፍሰይ ሓቀኛ ኣይነበርኩን ስለዚ ኣይፋል እዚ ብትጀሚርካ ምውዳእ ብብዝሕ ኒና ንምህሮ ኣይፋል ዘይብል መሓዛ ኩሉ እዩ ንኩሉ ክሕጉስ እዩ ዝፍትን ኣብ መወዳእታኻ ንነብሱ ኣሕሊፉ ዝህብ ሰብ እዩ ስለዚ ኣይፋል ክንብል ኣለና ማለት እዩ ሰሙናዊ ግዜ ወሲድና ናይ ምስትንታን ናይ ጸሎት ናይ መደብ ምውፃእ ማለት እዩ መደብ ምግባር መዓልታዊ ንሓንቲ ስጉምቲ ብትምዓት ናይ ምውሳድ ሎሚ ክንገብር ዕድል ኣለና ምክንያቱ ኣብዚኣ ብዙሓት ሰባት ኣለና ጽባሕ ንግሆ ከይንጣዓስ ቁፅሪ 2 ብዙሕ ስራሕ ክሰርሕ ኣይነበረን ሕጂ እዚ ምስ ትጋት ከይነተሓሕዙ ሓደራ ሓለፈ ዓመሲ ደው ኢላትለይ ሓንቲ ማለት ሓፍትና ብዛዕባ እቲ ናብርኦም ገለ እንዘራረብ ነርና ሕጂ ክልቲኦም እቶም ሰብኣይን ሰበይትን 6 መዓልቲ እዮም ዝሰርሑ ብዙሕ ሰዓታት እዮም ዝሰርሑ ሽዑ ብዛዕባ እቲ ናይ ፋይናንስ ዝኾነ ሕቶ እዩ ነይርዋ ብኮሚናት ደው ኢላትለይ ሽዑ ከምዚና ንገብር ምስ ደቆኦም ግዜ ይብለን ማለት ብፍላይ ትቦ ከዓ ንብዙሕ ዓመታት 6 ሰዓት ይሰርሑ ዳርጋ ልዕሊ 20 ዓመት ዝኸውን ማለት እዩ ብዙሕ ሆሊዴ ኣይከዱን እዮም ገንዘብ ኣለዎም ግን ግዜ ምስ ደቆም ወላ ብጥዕኖም ሕጂ ካሽን ኣብ ገብር ኣሎ 6 መዓልቲ 20 ዓመት እንድሕር ሰሪሕካ ብዘይ ምቁራፅ ጥዕናኻ 100 ለይልኩም ትሓስቡ ኢሞሽናሊ ሜንታሊ ፊዚክሊ ብኩሉ ሲ ወላ ንባዕሉ ሶሻል ላይፍ ንባዕሉ ማለት እዩ ሽዑ መወዳእታ ሲ ብዙሕ ምስ ተዘረብና እንታይ ኢላ ሓቲት እያ ማሕዝዳ ክትነብሩ ኢኹም ኢለያ ማለት እዩ ማሕዝዳ ክትነብሩ ኢኹም ሽዑ ከምዚ እቲ ሰሓቕ ስሒቓ እንድያ ክልቴና ደረገ ማለት እዩ እታ ሰሓቓ ግን ሞር ሓዘንን ሓጎስን ዝተሓጎሳ ሰሓቓ እያ ነይራ ማዓስ ኢኻ ትነብር ኣይ ሆፕ ከዓ እቲ ላይፍ ስታይል ናቶም ቀይሮሞ ክኾኑ ክእሉ ሕጂ እዚ ጣዕሳ ዘምፅእ እየ ዝብል ዘለኹ ብዙሕ ስራሕ ክትሰርሕ ብዙሕ ሰዓታት ትሰርሕ ግዜ ንደቅኻ ዘይብልካ ግዜ ንስድራኻ ዘይብልካ ግዜ ንሂወትካ ዘይብልካ ተብተብ ክትብል ንብዙሕ ነገር ብፍላይ ካ ክንእክብ ኢልና ንብዙሕ ነገር ኣብ መወዳእታኻ ሓዲግና ክንከይድ እዞም ሰባት እዚኦም መወዳእታ ብዛዕባ ገንዘቡ ብዛዕባ ወርቂ ብዛዕባ ብሩር ኣይተዛረቡን ብዙሕ ስራሕ ክሰርሕ ኣይነበርን ግን ብል ዘለዉ ነዚኦም ማለት እዩ ብዙሕ በርዝደይ ናይ ደቆም እንታይ ገይሮሞ ኣይተሳተፍዎን ዕድመ ናይ ደቆም ኣይተሳተፉን መምረቕታ ናይ ደቆም ክኸውን ንኽእል እዩ ናይ በዓልቲ ቤቶም ብዙሕ ፅቡቕ ነገር ናቶም ኣኒቨርሰሪ ክኸውን ንኽእል እዩ ብዙሕ ስፔሻል ፊሊን ክፈጥር ዝኽእል ብዙሕ ሜሞሪ ዘለዎ መዘከርታ ክኸውን ዝግብኦ ኣይነበሩን they didn't have any experience ክነብሩ ኣይከኣሉን ካብ ዝምድናታት ጥዕናዊ ውልቃዊ ህይወት ንላዕሊ ገንዘብ ወይ ንስራሕ ቀዳምነት ዝሃቡ ሰባት እዮም ነይሮም ማለት እዩ ንኣፍራይነት በቃ ህርኩት ክበሃል ትጉህ ክበሃል ሃፍታም ክበሃል ከምዚ ክበሃል ኢሉ ኣብ ልዕሊ ሰብ በቲ ዝገበሮ ፅቡቕ ነገር መታን ንመርኣያ ክኸውን በቃ ንኩሉ ነገር ነግሌክት ገይሩ ንኩሉ ነገር ሸለል ኢሉሲ ኣብ ስርሑ ዝተሰለፈ ንዓመታት ሰብ ማለት እዚኦም ተጣዒሶም ደቀይ ዘይከብርሉ ደቀይ እንድሕሪ ግዜ ዘይወሃቦም ኮይኑ ስራይ ግዜ ዘይወስዶም ኮይኑሲ እንታይ ምኸዓብሰኒ ሰባት ከም ዝንፍዕ ኢኻ ተበሉኒ ማለት እዩ ስለዚ ግዜያዊ ዓወት ኢሎም
ንጥዕንኦም ኣብ ሓደጋ ዘእትዉ ክዕርፉ መሰሎም ምዃኑ ዘይፈልጡ ሰባት ከይነበሩ ዓወት ኮንቱ ምዃኑ ድሒሮም ዝፈለጡ ሰባት እዮም ነይሮም እንታይ ኢሎም ብዙሕ ክሰርሕ ኣይነበረንን ሕጂ እዚኣ ቁሩብ ምሕሳብ ተድልያ ኣይነ ስራሕ ከም ክንብል ኣለኹ ኣነ ትጋት ወልድሽ ሚት ኮንካ ኣለኻ ወልድሽ ወልድሽ አንሚት ግበራ ኦኬ أورا اللي مسحفتي سوري هوست ميت غير كايل نمو يا حريقني اللي يا سلازي انتي نحن قبل زلنا لومي بزح عين سرح يكون كذب زلخو انتي دا ناي لومي عدل كنتايو تيلنا بي فولي بريزنت اب لومي ننبر مالتي نخلو كجزي اللو نسدرا جزي نسدرا نحبو ناي كنزانا قاعد زقبانا كنزانا قاعد لنا هوليداي كن كدول زقبانا هوليداي لايبراري كن كدول زقبانا لايبراري بالانس زخون هيوت كنمرح لنا مالتي يا صبوق محدرا ناي جزي خلونا له ناي سرح ناي سدرا تمرت نخلو كجزي خلونا له اب حدا نجر طرح سرح طرح سي هيوت هيكونن يا سلازي عوت بزلاقنت امبر بدخام ايتعقن يا مالتي انا بزح سلت كم سبي سب كم سلازبلني ولدش نفوع ولدش نفوع ولدش نفوع انت بولوني سبات اب دقه اب غزا كين بادو دخون كسب تخينس تايك عفسلي دي غحف ناي سبات نقط ناي كم ولدش سملمون اب غزا زيرو زغبرني اب دقه هيرو زغبرني اب غحفيتو يا سلازي دما نخنطنقق زغبانا انتي بزلخو نخلو بالانس كون الله مالتي زيد لين عين التاسك جزينا زبلع عند حكوينو انتعنانا بعدقا واقع دقا زوت تقوينو ازيك نقالي لنا انت زي كوين كن انتي نخن كون كم زم سبات بزح يو سرح عين برين لا خين تعاس مالتي سالسيتن اقداسيتن يا سالسيتن اقداسيتن كانتايا انتي متدعيسم سمعتي خقلص سبعت عين برين يلو اجين انتي زولو تمرتنا ناي لو معدل نتنا يلوم عدل من انتي كبر خوب مالت فرحات قرب وش نخرزنا الناسي نغدميت حالفنا نزارب زلنا مالتي سالسيتي انت عميلهم بروني ويرد بلوتوي مصحف زلو سمعيتي خقل سبعت عين برنن يا زنتاي مالتي من انت خاين تصقو وي كيصلو سمعيتهم زعبوا سبات بزحات نيرهم مالتي يا حرا حقا جغنا قال يلوم يخدو او وشطم كني كتور تعصا حيزم كاي نبرو على حدار كاب بيسح مالتي حق خطبل تابعلتي بيتو بعلت بيتنا مالتي او وشط اكن حرير الله سمعتها تقليص ها باس خيمص هيكوت كيمص اسقيلا مالتي وي ونسو مالتي واو حق خندال رؤس نقني قيت وشط كن سمعتو كن تغودي الله يا سمعتي كجلص تبعت هينبرنن ስለዚ ኣብ ክንዲ ግሉጽነት ዘለዎ ምሕዝነት ስቕታ መሪጾም ማለት እዩ ሓቂ ብዘይምዝራቦም ቂምታ ሒዞም ክነብሩ ዝመረፁ ሰባት እዮም ነይሮም ኣብ ውሽጦም ሰላም ዘይብሎም ኣብ ደገ ግን ሰላም ከም ዘለዎም ኮይኖም ይረኣዩ ነይሮም ዘይጠቅም ምሕዝነት ድማ ዝተጸመሙ ሰባት እዮም ነይሮም እንታይ ዘይጠቅም ቀልጢፉ ዘደገካ ቀልጢፉ ዘደገ ምሕዝነት ኣሎ ትፈልጡ እዮም ቀልጢፉ ዘደገካ ክብል ከለኹስ ዘጨንቐካ ማለት እዩ ክትጽመሞ ዘይግባኣካ ምሕዝነት ማለት እዩ ካብ ስራሕ ክኸውን ይኽእል እዩ ካብ ፋምሊ ክኸውን ይኽእል እዩ ካብ ዝኾነ ክኸውን ይኽእል እዩ ማለት እዩ ስለዚ ዘይጠቅም ምሕዝነት ዝተጸመሙ ቅንዕና ኣፍ ደገ ናጽነት ምዃኑ ድማ ደንግዩ ተረዲእዎ እሞ እንታይ ኢና ክንገብር ዘለና ስለዚ ናይ ሎሚ ዕድል እንታይ እዩ ናይ ሎሚ ዕድል ቁኑዕን ክፉት ናይ ዝርብ ደገ ክህልወና ኣለዎ እዝን ብምግባርካ ስምዒተይ ይጉዳእ ኣሎ I'm sorry you feel that way ግን ኣነ ክነግረካ ኣለኒ ኢልካ ቦታ መሪፅና ቃላት መሪፅና ንኹሉ ከዓ ብቕንዕና እንድሕር ክንዛረብ ዝኽብደና ኮይኑኻ ዋላ ፃዕዳ ወረቐት ፅሑፍ ፅሒፍና ተሓሳብና ነቲ ሰብ ክንዛረቦ ኣለና እዚኣ ተዕድል እንደዘይ ኮይኑ ግን ከምቶም ስምዒቶም ስለዘይገልፁ ስምዒቶም ክገልፁ ስለዘይ ትብዓት ዘይረኸቡ ምኻኒ ኣብ መወዳእታ ዝተጣዑ ሰባት ከምኦም ምእንቲ ከይንኸውን ማለት እዩ ኣብ ክንዲ ቂምታ እናወሰኺ ዝኸይድ ቀልጢፍና ንነገራት መፍትሒ ንርከበሉ ሓደ ቲም ዓብ ሰብጀክት ኣብ ናሃና ኮሚኒቲ እዚ ኮንፍሊክት ማኔጅመንት ወይ ከዓ ምሕደራ ግጭት ዝብል ማለት እዩ እዚ ሓደራ ይብል እናወሰኽና ኣለኹን ከይድ ማለት እዩ
بكل سلزت لينا مالتي نحن جيت ناقدني خقاط مالتي بصراحة بكله جن ابيليتي خلونا له كيلت خلونا له خمي غيرنا كنعريهم بر او وشتي حاده تسقاطي خوينك ادخيت جن امون داتا السغوت سمعتي حسكا خاتنبر مالتي نزلنا جيت اب غزيو معراي ادنقوتن سكفتاتات كونه الكا مزراب رابعين أقداسن تعصى زنبرت تايو تيلنا خاني مسدراي نعقتين جزي حلفكن مس فتوتهم جزي زي محلافهم يا أبزلوا محزنت كونه إلهم وفري زي مقبارهم نزلوا محزنت شلل مبالهم نكركب اللي إلهم دمان فقري مونزافهم لعلو كل غا زندناتات مش زي كونس هلا خمس دليو أزيوم دونجيوم زفلتو نخلو بفلاي كأني نايس دراخ أنا قرنت حد نقلك تجبر خينكا انتاي خات خون تهسه مالتي ناي دقوم ناي سدرقوم ناي بزح نجر كركبو زقبقوم انتا غيرمو شلل يلمو مالتي زي أخاني انتا يمتعت لهم I wish جزيه زي مستم زفتهم جزيه مستم زفتهم سبات أحليفه يا زي عمني لكم كم ده نكبر حواتي زعمة زي يا كوني إلكا زي كوني إلكا قلت فوت ما عندي تفوتواني كوني إلكا أملاخسي كوني لي صبو نجر زقورو فلترو كوني إلو كم زتا كوني إلو كوني إلكا بتأمن هنا تكرينيا ومزحت إنه حما نجري عندك كوني إلو كواي كم زجرني كوني إلو كواي كم زي أفيديني يعني بالحكي لو ممكن كوني إلو صبو غيرو እግዚአብሔር ስለዚ ኮነ ኢልኻ ከም ወልሽ ኮነ ኢለ ጽቡቕ ክገብር ኣለኒ ንህይወተይ ማለት እዩ ንደቀይ ንስድራይ ንናተይ ኮሚኒቲ ኮነ ኢለ ምስኦም ግዜ ክሕልፍ ያ እዚ ናይ ሎም ዕድል ስለ ዝኾነ ማለት እዩ ዕድል ኣለና ስለዚ ኮነ ኢልና ብመደብ ምስድራና ንዕርክትናን ግዜ ክንሕልፍ ኣብ ኩሉ ግዜ ድማ ምሕዝነት ኣኽብሮት ይሃለወና ማለት እዩ ያ ኣነ እንታይ ዝኣምን እቲ ምሕዝነት ምስ ሰብ ዘለኒ ወይ ክዕንብብ እዩ ወይ كأني كفالة لي يا كعمبب قدير لني I try my best مالتي عندي حرة سب خيدة لأن خاني مريق يزفانو يا عالم أزي عباية مزح سأجخ على اللوا يا سلزي انتي نحن قبل زلنا كوني إلنا بمدب مصدرنا نعقتنا جزية نحلف علينا كل جزية أب كل جزية وعندماني أخبروتي حلونا سب نتزور إذا عصد سلزي نسبك تخبر عليك يا نقول ناي እግዚአብሔር ነገር ብፍላይ ሰባት ከአማለቲ نقول خبرت كلنا له انت تخايلس مس كل سب بسلام كتنبر بس كل سب بفرق نبر اذا سناي نغري ስለዚ ኣብ ኩሉ ዘለና ምሕዝነት ኣኽብሮት ብዘይ ገድስ ዝተዓይነ ሰብ ዲግሪ ስለ ዝረኣኻ ንሓደ ክትኽብሮ ንሓደ ከምዚ ክትገብሮ ከምዚ ሃይማኖት ስለ ዘለዎ ንሓደ ክትኽብሮ ንሓደ ክትሕስሮ ከምዚ ናይ ፖለቲካ ከም ስለ ዝኾነ ኣነ I love everyone the same ያ اوكي اخت كبت تخل انديا نقول سب كن اخبروتي اب عين እግዚአብሔር كل خبري እቲ ሰብን እቲ ባህሪን ፈላሊና ንሪኦ ኣለና ሰብ ክቡሪ ባህሪ ከም ወልድሽ ኣነ ሕማቕ ባህሪ ክህልወኒ ክእል ብገለገለ ከም ሽሩክ ኣለውኒ ያ ወልድሽ ግን ካሊእ ማለት ስለዚ ንሰብ ምስ ኩሉ ሰብ ኣኽብሮት ክህልወና ክንድውል ሎማ ዓልቲ ዳሃይ ክንገብር ብቐፃልን ዘለና ምሕዝነት ክንካናኸኖ ብፍላይ ካቶም ኣቦናን ኣዴናን ብሂወት ዘለው እንደውለሎም ዳዮም ንግበር ከመይ ኣለኹም يا نايلومي عدت لزخون تاني مو ودعتها نهيوتي كتحقوس أفقط كلان كبار يا جاسي يا انت هاي منو تدعيسهم أفقط كلان نهيوتي كتحقوس إلهم مالتي إذا قولوني زنوبركو نابراسي بزي حقوس ينبر نيري كي تحقوسكو فقط ون هابكوان ስለዚ ኩነታቶም ክሳብ ጽቡቕ ዝኸውን ኣይሕጎስን ነይሮም ክሳብ ዝምርዖ ክሳብ ዝምረቕ ክሳብ ከም ዝኸውን ክሳብ ዝወልድ ክሳብ ሰብኣይ ዝረክብ ወይ ክሳብ ሰበይቲ ዝረክብ ኣብ ገለ እዋን ሓጎሱን ኣይግባእንን ንኩነታት ርኢኻ ብኡን ህይወትካ ትዕቅና ወይ እውን ህይወትና ምስ ካልኦት ነወዳድራ ሕጂ ኻ ሶሻል ሚድያ ኣሎ ናይ ገለ ሰባት ትርኢ ናይ ገለ ሆሊዴይ ዝኸድዎ ወይ መኪና ትርኢ ወይ ገለ ትርኢ ንዑ እናወዳደርካ ንህይወትካ ከይትሕጎስ ብሎክ ትገብራ ማለት እዩ بلوك تبل قالابتي سوشيال ميديا بزح دينا نتقملا don't block yourself نحقوسنا بلوك اي نغور يا don't do it it's not good مش نسب بلوك كغبرك قليلنا انا نفكر صبا ايكونن نيوتنا حاجوس كيتحقوسي بلوك اي نغبر نيوتنا خد نحقوس نفقدلا يا كمانم سب دما بيرميشن اي نصبي
كمانم فطور فقر يتصبن هي كتحقوس أملاك تحقوس اللي كان دي كل جيزة كان حقوس يزيد لنا إجابير لازم صحابنا كتحقوس على كاس لازم إذا سبعة زيوم جن أبي وتهم في الشغطة سينهم مبزحت أوان كاني لبها أنت زي تحقوس يسوق كان تايز خون يسألمو حكي حرق زبالة شوك زبالة فلوتي حقوس لبي نقص يبرو حزون لبخا نقص بأنصارو كان تاي قبرو يا أتي ناتكا مثلي يزدونو مالتي سلازي زوم سباز ديوم كاني كي تحقوسو منياتو قلق كساب زي معلت بوستبون تقبرو نيرو يا ቆፀራ ይሕዙ ነይሮም ማለት እዩ ከምዚኣ ምስ በፃሕኹ ከምዚኣ ምስ ኮንኩ ብዚኣ ደረጃ ምስ በፃሕኹ ኣብዚ ሃገር ምስ ኣተኹ ከምዚ ትካል ምስ መስረትኩ ከምዚ ሰብ ምስ ተላለኹ ኣብ ሎሚ ኮይኖም ምምስጋን ሸለል ገዲፎም ማለት እዩ ኣብ ውሽጢ ገዛ ርእሶም ዘለዎም ድሩትነት ኣብ ፍርሒ ዝተመርኩ ሰብ ገለገለ እዋን ገለ ሰባት እኮኒ ፅቡቅ ክዳን ከይትኽድን ሰብ ከይብለኒ ኢልና ፅቡቅ ክዳን ዘይንክደን ኣለና እኮ ያ ኣብታ መፅሓፈይ ሙሉእ ምፅናዕ ትብል ፅሒፈ ኣለኹ ሓደ ካብኡ እንታይ እዩ ብፍላይ ከዓኒ ኣብ ገለ ፍጻሜታት ኣብ ሂወትና እንድሕተፈፂሙ ማለት እዩ ያ ገለ ናይ ስራሕ ምሳን ነዊሕ እዋን ድዩ ገለ ፍትሕ ድዩ ገለ ሓዘን እንድሕተፈፂሙ እቲ ኮሚኒቲ ፀቕጢ ስለ ዘለዎ በቃ ቀልጢፍካ ክትሕጎስ ከይትሕጎስ ሰባት ከይብሉኒ ትብል ማለት እዩ ዋላ ሆሊደ ከይትኸይድ ማለት እዩ ምስቲ ኩነታት ከምዚ ሰሚዐሲ ከምዚ ኮይኑ ክሎስ ዋ ከምዚ ከይብሉኒ ሰብ ከንታይ ከይብልን እንታይ ከይብለኒ እንድያ ስለዚ ኣብ ሎሚ ኮይንና ግን እንታይና ክንገብር ዘለና كنمسجن دا يزجبعنا مرك نجرم رما يجبعنا حجوس نايلو مريك أمبر نصبح زونزف مخانو زي مردهم زوم أبواتنا عاديتاتنا كابل بوم جيهم تعصم زوز دلهم سبد ما ينبرن regret of the dying تعصنايتهم أف موت زنبورو مالتي مونتاينا خنقبر زلنا نايلو معدل انتاي نايلو معدل لومي እግዚአብሔር ክንሕጎስ እዩ ዝደልየና ስለዚ ሓጎስ ምርጫ እዩ ያ ንጽባሕ ይጽናሐለይ ዝበሃል እውን ኣይኮነን ሓጎስ ከም ገንዘብ ሕድሪ ኣይቅመጥኒ ያ ይጽናሐለይ ኢልካ ብጽቡቕ ነገር ኣይተብሎን ኢኻ ስለዚ ሎሚ ካብ ዘለና ጣዓሳ ሙሉእ ናጽነት ክንረክብ ኣብ ኩሉ እዋን እንሃድን ከነመስግን ዳ ዘለና እምበር በቃ ሓጻሪ ዝኾነ ተሓሳስባ ክነወግድ ኮነ ኢልና ድማ ኣብ ሎሚ ክንነብር ይግባአና እዩ ማለት እዩ እሞ كابت مجمر تملار باز داتنا نذكرينا مالتي نايلومي عدل رينا لنا نايلومي عدل من تخصبق كاني ناي صباح وي ناي نمود سوري ناي مود داتا وساني وي ناي مود داتا وصيت كارينا مالتي نايزيم حمشت درانين مالتي سلازي ازي نايزيم سباز درانه يوطع عساخ انتاي تيلنا سلازي تعوتلو زينبروم صقا بزعبا ገንዘብ بزعبا برور بزعبا تمرتي بزعبا السرح بزعبا هم تقيسم دي اي تقصن بزعبا نايلو معدلي نيرو إذا كله نايزم سبع زرعني تعسى نبي كابي نيرو انتلنا بزعباتي نايلومي عدل نايلومي منبر نايلومي زوان زفو نايلومي زي تتقملو نايلومي فيشق زي بلو نايلومي مسدرهم جزي زي حلفو نايلومي كيبلني إلوم حماق نقر تصممو مالتي زي قد تعسم جميرو سلازي تعسى انتاي كم زي أريمين تقولو مش حدا زهاسي كان نقر حماق زقبر نقر تاخدو الأريميناوي خطبلو يا ስለዚ እዚ ሓቅነት እዚ መወዳእታ ድማኒ ብዛዕባ ጣዓሳ ድማ እንታይ ንርኢ ጣዓሳ ኣብ እቲ መዓልታዊ ንወስዶ ስጉምቲ እዩ ዝውለድ እዞም ሰባት እዚኦም ኣብቲ ዕድሚኦም ሙሉእ ዝሕለፍዎ ካብኡ ክብካብ መወዳእታ መፅኡ ቅርፂ እያ ትሒዝዎ ሂወቶም ማለት እዩ ስለዚ ጣዓሳ ይውህለል እዩ ያ እሞ ጣዓሳ ከይውህለል እንታይ ክንገብር ኣለና ናይ ሎሚ ዕድልና ንጠቕመሉ ቀዳምነት ክንበሉ ዝግባአና ሸለል ብዝበልያ እንተልዩ ሎሚ እንታይ ክንገብር ኣለና ክንልዕሉ ከም እንደገና ክንጅምሮ ይግባአና ማለት እዩ በቲ ሎሚ ክንዛረበሉ ዝግባአና ዘይተዛረብናሉ ነገር በቲ ተቢዕና ክንውስነሉ ዝግባአና ስቕ ዝበልናሉ እዚ ኩሉ ጣዓሳ ከምፃልና ስለ ዝኽእል ሎሚ ጣዓሳ ውፅኢት ናይቲ ብግቡእ ዘይተጠቐምናሉን ዘየመሓደርናዮን ናይ ሎሚ ዕድል እዩ ያ ስለዚ ጣዓሳ እንታይ እዩ ጣዓሳ ውፅኢት ናይ እቲ ብግቡእ ዘይተጠቐምናሉን ዘይመሓደርናዮን ናይ ሎሚ ዕድል እዩ ስለዚ ሎሚ ንዘለና ዕድል ንጠቐመሉ መዓልታዊ ውሳኔታት ካብ ዕድሜና ሙሉእ ዘጣዓሰና ውሳኔታት የድሕነና እዩ
اتناي لومي عدل كابتنا صباح زمت تعساتات يدحنا يمو لومي زبالة أغنوسن لومي نتزحش أغنوسن يقبع ناي لومي عدل له نتقوم له ويس بناي زل عالم تعسات صباح نساغي تاين مرز أنا كم ولدي سلومون جن عود أبت معالتاو نوز دو سنة تسل زهنت كابت عساد ما بت معالتاو نوز دو سنة تسل ندحن لومي نزل نعدل كتكم وسينا له سلازي دما ناي لومي أرسنا نتايو ناي لومي عدل ناي لومي عدل مو نزلل دو نزلل له يا نزلل كابت عسا بالبات تزيب لكم كاتصبق كم زعما يتخونكم قنا مشور لنا مالتي كلنا كابت عسا نامتاي نزلل ناب عدل نزلل سلازي نخالوت كتمثل منبار ازي عساس لازم حاديقنا مسعك ابي خبرتات نهي هوتنا زخيد وسانخ نوسنا لنا مالتي بزوح نسرح انتلينا شدشت معلتي شوعات معلتي بزي عرفتي جزينا دقنا زي بلنا نسدرانا زي بلنا هيوتنا زي بلنا يا كل نجر مسرحة حيزنا ندحر ننبر على ناخينا صباح من تخين التعاس لومي بالانس زلو نابران ننبر مالتي بالانس زلو يا بسقطة نساق انتلينا سب كي بلوني نسب كي خوري نسب كي يقهي بيني كي ترف نابلنا ندحر تبعاس لدنسن نوخ نبز قبانا حراي نبل انتلينا دما لومي بغن عنان بتبعات نك نزارب يقباناي دويلنا نزين قبل نزون ايك بولون يخنبل علينا مالتي استبت كم حزنت انتلي دما معالتاو زهنس محزنت عدل كم زلنا لومي خنستوعلي يقبانا نحاقوسنا نونزفو انتلينا دماني كونه إلنا لومي نتحقوس يا كابزا هيوتنا جميرنا بزوح مغنيات لنا نحقوس قبانا مالتي هنري دافيد انتايلو it is not enough to be busy so are the ants يا ولا صاصسي بيزيوم بيزي مخانس اخلا يكونن يزبلنا زلو ግን ቢዚ ክንከውን ኣይንኹን ኢኹም ይብል ኣለኹ ቢዚ ክንከውን ከሎ ግን እንታይ ፍረ ዘለዎ ክኸውን ኣለዎ ማለት ስለዚ ዕድል ሳሕቲ ይኮነን ናይ ሎሚ ዕድል ሳሕቲ ይኮነን ሳሕቲ ዝመፃና ኣይኮነን ዕሽሽ ክንብሎ ይግባአናን ኮነ ኢልና እንሃንፆ ኮነ ኢልና እንገብሮ ነገር እዩ ማለት እዩ እሞ ናይዚ ዓመት ዝዕድል እንታይ ኣለና ናይ ሎሚ ዕድል ናይ 2026 ዕድል እንታይ እዩ ንዘለና ዕድል ንጠቕመሉ እንታይ ዕድል ኣለና ነፅሓፎ ምናልባት ንፁርነት ዘይረኸብናሉ ብዙሕ ዘይንፈልጦ ክህሉ ኸውን ይኽእል maybe ውልቃዊ ቤት ትምህርቲ ምውሳድ መፅሓፍቲ ምንባብ ዲ ምስ ካልኦት ብምዝራብ ገለ ክንዝክር ንኽእል ኢና ማለት እዩ ትቐንዲ ክብሎ ዝደሊ ግን ጀሚርና እንውዳእ ኣላ ዓመት ክትከውን ማለት እዩ ብዙሕ ጀሚርና ዘይኮናሲ ነቲ ዘገድሰና ጀሚርና ክንውድእ ጀሚርና ምውዳእ ናብ ዓወት ዘብፅሕ ናሃሪ ድማ ክንፈጥር ማለት እዩ እሞ ናይ ሎሚ ዕድል ከመይ ይመስል ኣበይና ክነተኩር ዘለና ምናልባት ተሓልፍ እዋን ናይ ዓወት ኣዕኑ ትብል ትምህርቲ ሚረ ነይረ ኣብቲ ዩቱብ ክንረኸባ ንኽእል ኢና ሕልፍ ዝበለና እዚ ክንሪኦ ንኽእል ኢና እስከ ነስተብል ሕጂ መለስ ኢልና ናብ ሂወትና ንጠምት ሕጂ ማለት እዩ ኣበይ ትዕድል ዘሎ ሕጂ ኣበይ ክረኽቦ ዘለኒ ኦኬ ወልድሽ ብዛዕባ ዕድል ትብለና ኣለኻ ናይ ዕድል እዩ ብዛዕባ ውልቃዊ ዕቤት ዕድል ኣለና ዶ ክንንብብ ክንመሃር ወቢናራት ክንከይድ ከም ዘለና ማለት እዩ ካልእ ማለት እዩ ብዛዕባ ስድራና ዘለና ዕድል ከመይ ይመስል ኣሎ ሎሚ ንጠምት ካብ 10 ክንደይ ምሃብናያ ማለት ግዜ ንህብ ዶ ግዜ ንሕልፍ ዶ ካብ ትሕቲ 5 ንሕር ኮይኑ ናይ ግድን ኢሚድየትሊ ክንዕርዮ ዘለና ማለት እዩ ያ ብዛዕባ ስራሕና ኣብ ስራሕና ከመይ ኣለና ኣብ ሓደ ስራሕ ነዊሕ ዝፀናሕና ዲና ወይስ ንዓብል ኣለና ብዛዕባ ቢዝነስ ንሃና ትካል ክንምስርት ሕልም ኣለና ዶ ክንምስርት እንድሕር ኮይና እንታይ ሒዝና ኣሎ ብዛዕባ ፋይናንስ ብዛዕባ ጥዕናና ብዛዕባ ሓይልና ከመይ ነመሓድሮ ኣለና ኣብ ዝኾነ ዲና ነጥፎ ዘለና ሓይልና እቲ ኢነርጂ ናሃና ጥዕናና ከመይ ሸለል ንብል ኣለና ዶ ብዛዕባ ዘለና ምሕዝነት ከ ምስ ጎረባብትና ምስ ህዝማትና ምስ ሰባት ከመይ ነብር ኣለና ብዛዕባ ትርጉም ናይ ምንባርና ኸ ብዛዕባ እዚ እንታይ ዕድል ኣለና ናይ ሎምን ናይ 2026 ዕድል እንታይ ይመስል ያ ስለዚ ሎሚ እቲ ክንዓዮ ዘለና እቲ ንሎሚ ክንገብሮ ዝግባአና ተወፋይነት ክንርኢ ኣለና ማለት እዩ እዚ ማለት ድማ ብዛዕባ ዘለና ዕላማ ኮነ ኢልና ንወስን ኣብቲ ዕግርግር ዘለዎ ኣተኩሮና ንሓሉ ያ ሰባት ከተባብዑና ካብ ምፅባይ ስነ ምግባር ዘለዎ ኣካይዳ ንምረፅ ካብ ፍርሒ ኣይዕወትኒ ከምዚ እንደ ከምዚ ንብል ሎሚ ሓንቲ ነገር ንጀምር ሎሚ ሓንቲ ስጉምቲ ንውሰድ ሓንቲ ውሳነ ንወስን ሓንቲ ዕድል ንጠቐም ካብ ብዙሕ ምቁራፅ ዘለዎ ንሓደ ሒዝና ንወዳእ እዩ ካብ ፍርሒ ናብ እምነት ንስገር ምክንያቱ እቲ ዝዓበየ ዕድል 2026 ኮነ ኢልና ብዕላማ መንባሪ
أنا أملاخ عدل سلزهابني مسكن أنا عدلني عسبي يا نزل لنا عدل لما خطقهم ولد ما يفتن على يسعر على سلازي لو معدل علينا تساتو فوقن كدلي تعذب تطرح نكون يبلنا أبنا يمن ياخذ ساتف زلنا أبنا هيوتنا عدل نايمان نما يخونكم زلخ أبنا هيوتنا رأي أبنا هيوتنا علامة أبتخن قبر زلنا بزح نقر له لومي ملس سيلان هيوتنا ترينا عدل لنا تساتو فوقن كدلي كوميتمنت كن كدلي واقع مخفال كن كدلي انت زي كوين كن تعسق مسي سلازي كاب كله كاب زحالفة عسى لمون نوزدو محيز حالفنا مالتنا زحالف عامتها تقوين حجون نيوتنا حدقت نقبر الله لو ممكن عدل لنا كم اندقنا هنجمر حالف عامت مودة عامت كم اندقنا زبل تمرت ميرا نيرا كم اندقنا كنتس كم اندقنا خنحنص كم اندقنا خنحقوس كم اندقنا فشق نبل كم اندقنا خنجمر لمون عدل علنا ناي إذا عمت بيتي جميرنا نودو يزعكن أبز عمت زي انتهي جيرك دوكومنتد تكونوا على كله يا أبن حالف عمت كم زي نقول رزلنا حجيب كبر حساب كل دوكومنت صحفون يرنا مالتي برايفت نمرو خونتي بابليك نمرو أبتي بناس عملتي يا 300 ساعات أبزم حلفنا 300 عسرت خلت نتبي 8 معلتات نصحف وصل زغنا زينا يلمون في الصحفي انت يا خبل زعك انك خون له يا شعو نصرنت يبكى كلاريتي فتره لك تبعت بكى عندنا ابيخه تقدل دلها ابيخه تمل زلها تفلت مالتي سلازي ناي زعمت بتي جميرنا نودو يزعكن ابز عمت زخ انتينا نود انت عدل تتقيمنا انت عدل كي تتقمنا اموده تاني زعمتون كرئس لزخل مالت سلازي توفاينت منبر زياره غزي يكون ننزل لنا بيزي خمزي صبغي كلاتنا بيزي كل سب بيزي نتقدمنت تهو ግን ግዜ ክትረክበሉ ኢኻ ስለዚ ቀዳምነት ነቲ ቀዳምነት እንብሉ ዋጋ ብምኽፋል ኣብ መወዳእታ ነብፅሓዮ ማለት እዩ እቲ ዝበለፀ ምንባር በቲ ሎሚ እንወስዶ ምርጫ ጀሚርና እንውድኦን እዩ ዝህነፅ ሎሚ ሰናይ ነገር እንመርፅ ነቲ ዘለና ዕድል ድማኒ በቃ እንቕበሎ ያ እሞ ከዓኒ ዋጋ ከፊልና መወዳእታ ነብፅሑን ጀሚርና እንወድእን ሰባት ክንከውን በዓል ዓብይ ሙሉእ ተስፋ ነየ ማለት እዩ